ካብ ልዑል ክሳብ ተኸኣ በጋዜጠኛ ብስደት እዚ ሬድዮ ኤረና ድምፅ ራዲዮ ኤረና እዩ። ፕሬዚደንት ዶናልድ ትራምፕ ንኣሜሪካ ክመርሕ ምስ ተመርጸ ንሓደ ደጋፊኡ ዝነበረ ኤርትራዊ መንእሰይ እንቋዕ ሓጎሰካ ክብል ደወል ኩሎ ነቲ ፌስቡክ ዝጸሓፎ መግለጺ ሓጎሱ ድማ ብድምፁ ረጋገጸለይ። ካብቲ ኩሉ ዝተዘራረብናዮ ሓንቲ እቲ ዶናልድ ትራምፕ ብዛዕባ ደቂ ኣንስትዮ ኢልዎ ዝተባህለ ነበረት። እቲ መንእሰይ ኣብ መልሱ ኣብታ ናይ ደቂ ኣንስትዮ ትበሃል እሞ ሓቂ ክነግረኪ እታ ዶናልድ ትራምፕ ዝበላ ኩልና ደቂ ተባዕትዮ ንብላ ኢና ሕጂ ኣነ ምሳኺ ዘዕልሎን ኢሉ ንሓደ ክልቴና ንፈልጦ ሰብ ብምጥቃስ ምስኡ ዘዕልሎን በበይንዮ እቲ ብድሕሪኽን ንብሎ ከምታ ትራምፕ ዝብላያ በለኒ። ኣብ መገሻ ስለ ዝነበርኩን ንሓደ ብእክቡን ውዱንን ፍልጠቱ መልሲ ናይ ዘይመለስክዎም ጉዳያት እናኽደሊ ዝድውለሉ ሰብ ስለ ዝመጸኒ ዕረ ዝጥዕመኒ ሓቂ ሰሚዐ ነታ ቴሌፎን ዓጽኽዋ። እዚ ደጋፊ ትራምፕ ዝኾነ መንእሰይ ነቲ ዝጽበዮ ዝነበርኩ ሰብ ንሱ ስለ ዘፋለጠኒ ዓርክኻ ክብልኒ ዝጸንሐ ኢለ ደገም ኩሉ። እታ ሓቂ ንሳያ ዳርጋ ኩልና ደቂ ተባዕትዮ ብዛዕባ ደቂ ኣንስትዮ ዘለና ስምዒት ከምታ ትራምፕ ኢልዋ ትበሃል እያ። ዓዊልና ግን ኣይንዛረበሉን ኢና። ከይተሰከፈ ኣረጋገጸለይ። ድሓኒቶ ፕሬዚደንት ዶናልድ ትራምፕ ናይቶም ክንሰምዖም ንደሊ ዘስምዑና ምስሊ ፖለቲከኛታት ቅድድ ኣቢሉ ተሓቂ ዝነገረና ካባይ ጀሚርካ ብዙሕ ተደናጊርና ኢና እሞ ነቲ ሓቂ ብጋህዲ ንዛረበሉ። ደቂ ተባዕትዮ ደቂ ኣንስትዮ ከመይ ክኾናሎም እዮም ዝደልዩ? ንሕና ክንኮኖ ንደልን ደቂ ተባዕትዮ ክንኮኖ ዝደልዩናን ኣበዩ ዝፈላለን ዝራጸምን ዘሎ? ከይተራጸመ ክፍታሕከ ኣይክእልን ድዩ? ሰዓርን ተሰዓርን ዘይብሉ ውፅኢት ክርከብ ብኸመይ ክተሓዝ ዘለዎ? ብፍላይ ናትና ናይዘን ብዙሕ ዝዝረበልና ኤርትራውያን ደቂ ኣንስትዮ ጉዳይከ ኣብ ከመይ ኩነታት እዩ ዘሎ? እቲ ልዕሊ ስርሑ ግኑን ስም ዘለዎ እንኮብ ሃገርና ዘሎ ናይ ደቂ ኣንስትዮ ማሕበር ሃማደአ ካብ ልዑል ገብረኣብ ክሳብ ተኽኣ ተስፋ ሚካኤል ዘለዎ ምስሊ በዚ ቅድመይ ክሓልፍ እንከሎ ኣብተን ኣባላት ሃገራዊ ኣገልግሎት ክበጽሕ እናደብዘዘ ምስ ተሸርበ ናይ ሽዑ ምሸት ዱልዱል ዕዮ ገዛ ኮይኑ ንምሰየ። ሰውራ ኤርትራ ብሓፈሻ ህዝባዊ ግንባር ከዓ ብፍላይ ዴሳዊ ስነ ሓሳብ ዓጢቑ ንህዝቢ ኤርትራ ኣብ ብረታዊ ቓልሲ ከሳትፎ ምስ ተበገሰን ናብ ስድራ ቤታት ኣትዩ ክውድብ ምስ ወሰነን ቀዳሞት ዒላማ ማለት ታርጌት ዝገበረን ደቂ ኣንስትዮ ነበራ። ህዝቢ ኣብ እትውድብሉ ብሰብኡተን እንተጀሚርኩም ኣይክትዕወቱን ኢኹም። ኣብ ሓደ ስድራ ቤት መጀመርያ ክውደቡ ዘለዎም ደቂ ኣንስትዮን ቆልዑን እዮም። ድሕሪኡ ሰብኣይ ናብ ዘብሎ የብሉን። ህዝባዊ ግንባር ብኸምኡ ተዓዊቱ ኢሉ መጀመርያ ተመክሮ ናይ ኣወዳድባ ህዝቢ ክገልጽ ዝሰማዕክዎ ሃይለ ወልደንስአ ድሩዕ ነበረ። ከምቲ ብግብሪ ዝሰራየ ድማ እተን ደሓንኩ ንውሻጠ ኢለን ናብቲ ገድሊ ዝተጸንበራ ደቂ ኣንስትዮ መእተውን መውፅእን ናይታ ውሻጠ ስለ ዝፈልጣ ተመሊሰን ብሕጓ ኣትየን ህዝቢ ኣብ ምውዳብ ልዑል ተራ ተጻዊተን። ንዓይ ንመጀመርያ ጊዜ ብዛዕባ 8 መጋቢትን ማዕርነትን ዝነገረትኒ ተጋዳሊት ምስ ሙሉእ ዕጥቃን ግርማኣን ኣብ ስእለ እሙረይ ኣላ። ሽዑ ብዛዕባ ደቂ ኣንስትዮ ኤርትራ ከመይ ጌረን ንድርብ ቃልሲ ማለት ቀዳማይ ኣንጻር መግዛእቲ ካልኣይ ከዓ ኣንጻር ዕብለላ ደቂ ተባዕትዮ ከም ዝቃለሳ ምስ ነገረትኒ ዝተመሰጥክዎን ዝተሓጐስክዎን ብዙሕ ዓመታት ገይሩ ክነሱ ገና ሽቱ ይሃሰሰን። ሽዑ ግጥሚ እንታይ ማለት ምዃኑ ዘይፈልጥ ክነሰይ ን8 መጋቢት ዝኸውን ግጥሚ ክጽሕፍ ለመነትንን ኣተባባዕትንን። ሕጂ እንታይ ከም ዝበልኩ ዘይዝክሮ ነታ ወዳቢተይ ግን መድመቒ ነቲ ብምኽንያት 8 መጋቢት ዝተተኽለ ጓይላ ዝኸውን ግጥሚ እንበብኩ። እዚ ፍጻሜ ኣሳት 40 ዓመታት ገይሩ ክነሱ ክሳብ ሎሚ 8 መጋቢትን ጓይላን ግን ገና ይቕጽሉ ኣለዉ። እንታይ ኣፍርዮም? ክንደይ ሚእታዊት ናይቲ ጽምብል ኢኸ ዝወሃቦም?
ኣብ ዘመዛዝነሉ ዕድመ ምስ በጻሕኩስ ጓይላን 8 መጋቢትን እንታይ ከም ዘተኣሳስሮም ክሓስብ ጀሚረ። ዕባይ ናጽነት ዝኾና ደቂ ኣንስትዮ ናተን ናይ ኣበዓዕላ ባህሊ ክንዲ ዘማዕብላ ዝፈጥራ ዝቕይራ ከምተን ኣዴታተን ተቖኒነን ተሓኒነን ባንዴራታት ተኸዲነን ሕምባሻ ቅጫ ሒዘን ኣብ 8 መጋቢት ክድብላ ክርእን ከለኹ እቲ ትርኢት ምስ 8 መጋቢት ቅንጣብ ምትእስሳር ስለ ዘይብሉ ቅጭ ከም ጸለይ ጀሚሩ። ኣብዚ ጉዳይ ናይ መሪሕነት ተራ ዝጻወት ሃማደአ እዩ። ጉዳይ ደቂ ኣንስትዮ ጉዳይ ሕብረተሰብ እምበር ጉዳይ ሃማደአ እኳ እንተዘይኮነ ንሱ ኸብ ታሪኹ ንደቂ ኣንስትዮ ኤርትራ እንታይ ጠቒምወን? መጀመርያ ጐሊሑ እትረኽቦ መልሲ ሃማደአ ካብ ኣብ ግዜ ናጽነታዊ ቓልሲ ጀሚሩ ክሳብ ሕጂ ኩሉ ጸጋታት ደቂ ኣንስትዮ ናብቲ ዝተደልየ ዕላማ ንኽውፈ ህዝባዊ ግንባር ንዘውፅኦ መደብ ወግዓዊ ናይ ተለኣኺ ሓላፍነት ዝተዋህቦ ማሕበር እዩ። ገሊአን ኣባላት ሃማደአ ኮይንና ክንሰርሕ ኣይንደልን እናበላ ብሓይሊ ስራሕ ክንዩ ተባሂለን ብትእዛዝ ዝተመደባየን። ገሊአን ጉዳይ ደቂ ኣንስትዮ ዝበሃል ክሰምዓ ዘይደልያ ክነሰን ኣብቲ ብሽም ደቂ ኣንስትዮ ዝተኸፍተ ቤት ጽሕፈት እናወዓላ ደሞዘን ይወስዳ። በንጻሩ ጉዳይ ደቂ ኣንስትዮ ዘገድሰን ሕቶ ደቂ ኣንስትዮ ሕቶ ሰብኣዊ መሰል ምዃኑ ከእምና ዝደልያ ጀሚሩ ዝውዳእ ኣብ ህይወት ደቂ ኣንስትዮ ለውጢ ዘምጽእ ስራሕ ክሰርሓ ዝብገሳ ኣጀንደአን ምስ ተልእኾቲ ማሕበር ስለ ዘይቃዶ ብዝተፈላለየ ምኽንያት ካብቲ ማሕበር ከም ዝርሕቃ ተገይሩ። ኣብ ኤርትራ ካብ ግዜ ገድሊ ጀሚርካ ካብ ብንግህኡ ኣቓልቦ ዝተገብረለን ደቂ ኣንስትዮ ውሑዳትን ፍሉጣትን እየን። ነዘን ደቂ ኣንስትዮ ካብቶም ብድሕሪአን ኣጽሊሎምን ዘለዉ ላዕለዎት ሓለፍቲ ውልቀ ሰባትን ጉጅለታትን ፈሊኻ ክትገልጸን ኣይከኣልን እዩ። ሕማቕ ዕድል ኮይኑ ንሰን እውን ሓድሕደን ከም ዘይሳነያ ኮይነን እየን ተመልሚለን። ደቂ ኣንስትዮ ስለ ዝኾና ከም ገለ ኢለን ኣብ ጉዳይ ደቂ ኣንስትዮ ክሰርሓን ተተበጊሰን በቶም ባዕሎም ዝመዘዝወን ሓለፍቲ ይጥቅዓን ካብ ሓዳረን ንኽፋትሓ ከም ዘተባብዕን ንሕሜታ ህዝቢ ይቃልዓ። ሃማደአ ካብ ብደቂ ተባዕትዮ ንላዕሊ ብደቂ ኣንስትዮ ብፍላይ ከዓ በተጋደልቲ ደቂ ኣንስትዮ ክውንጀልን ነቲ ዘይቆመሉ ዕላማ ዘየተግበረ ተባሂሉ ዕድሚኡ ሙሉእ ክኽሰስ ዝስማዓሉን ድማ ናይ ኣጋጣሚ ይኮነን። ሎሚ ሃማደአ ዋላ ነቲ መንግስቲ ኤርትራ ዝደልዮ ስራሕ ከተግብር እውን ዓቕሚ የብሎን። ከም ኩሉቲ ኣብ ኤርትራ ዘሎ ትካላት ተረሚሱ ኣብ ወፃኢ ሃገራት ዝነበሩ ውዳቤታት ናብ ዝተፈላለያ ጉጅለታት ተበታቲኑ ኤርትራ ካብ ጸጋዘን ደቂ ኣንስትዮ ክትረብሖ ዝግብኣ ዝነበረት ተኾሊፋ ትርከብ። መራሕቲ ህዝባዊ ግንባር ብገስጋሲ ኣተሓሳስባ ነዲዶም ድርብ ጭኮና ደቂ ኣንስትዮ ከም ዘሕምሞምን ንማዕርነት ደቂ ኣንስትዮ ክቃለሱ ከም ዝሓረኑ ኣብ ዝገልጽሉ ዝነበሩ ግዜ መጀመርያ ሰብዓታት ንደቂ ኣንስትዮ ኣብቲ ብኣዕናዊ ምንቅስቓስ መንካዕ ዝግለጽ ዝነበረ ምንቅስቓስ እምበር ኣብቲ ሽዑ ዝነበረ መሪሕነት ህዝባዊ ግንባር ኣይትረኽበንን ኢኻ። ብብዙሕ መምዘኒታት ዝበልጽኦም ምስአን ናብቲ ገድሊ ዝተጸንበሩ ነቲ ውድብ እናመርሑ ከለዉ ኣብ ትሕት ዝበለ ጽፍሒ ናይ ሓላፍነት እውን ዝዝከር ሽም ዝነበረን ደቂ ኣንስትዮ ዳርጋ ይነበራን። ደቂ ኣንስትዮ ኤርትራ ንሰውራ ኤርትራ ምንጭ ጉልበት ገንዘብ ኮይነንኦ ነይረን ከይኣኽለን ብባህርያዊ ጸገማት ከይተኾልፋ ዘይዕርፍ ኩናት ተጠቢሰን ልዑል ምስጢራዊ ስራሕ ዝሓትት ኣብ ውሽጢ ጸላኢ ዝግበር ስርሒታት እናተሳተፋ እንከለዋ ብተዛማዲ ኣብቲ ዝቐለለ ስራሕ ሓላፍነት ኣብቲ ድምፅኻ ተስማዓሉ ላዕለዋይ ውሳኔታት ግን ካብ ብጊሓቱ ተገሊለን እየን። ነቲ ብግብሪ ዘይሰነፋሉ ስራሕ ኣብ ምምርሑ በፂሑ ክብቃቐለን ጸኒሑ ድሕሪ ናጽነት እውን ማዕርጋት ክዕደል እንከሎ ዘይሓረሱ ደቂ ተባዕትዮ ክዓጽዱ እንከለዉ ዘርእየን ዘብቆላ ፀሃየን ዘሰገና ግራት ሓፂረን ዘሸወታ ደቂ ኣንስትዮ ግን ናይ ጎልጎል ብጽሒት ተተኺቡለን። መንግስቲ ኤርትራ ንናይ ሌተናል ኮሎኔል ማዕርግ ከይበቐቐ ንብዙሓት ደቂ ተባዕትዮ ተጋደልቲ ክዕድል እንከሎ ነቶም ኣብ ገድሊ ዝመርሖኦም ዝነበራ ደቂ ኣንስትዮ ናይ ካፕቴን ማዕርግ በቒቑለን ሕርቃንን ዝገልጻ ዝነበራ ደቂ ኣንስትዮ ኣብቲ እዋኑ ኣእዛንና ዝሰነዶ ኣዝዩ ብዙሕ እዩ።
ሃማደአ መጀመርያ 1979 ክቐውም እንከሎ ወይዘሮ ልዑል ገብረአብ ትመርሖ ነይራ። ድሓር ወይዘሮ ስካሉ መንቀርዮስ ኣብርያታ። ድሕሪ 10 ዓመታት ልዑል ገብረአብ እንደገና ተመሊሳ። እቲ ንሃማደአ ሃማመትአ ሃኮስአ ዘቖመ ህዝባዊ ግንባር ድሕሪ 1994 ዓመተ ምህረት ንባዕሉ ጉባኤ ገይሩ ዘይፈለጥ ክነሱ ነቶም ማሕበራት ግን ጉባኤ እናገበረ ይብውዞም እዩ። ዋላ ብትሑት ደረጃን ኣቐዲሙ ዝተዳለወ ድራማን ይኹን እምበር ብውሕዱ እቲ ህዝባዊ ግንባር ከም ሰልፊ ይኹን ብዓብዪ እቲ መንግስቲ ኤርትራ ንህዝቢ ዘረስዕዎ መስርሕ ምትኽኻእ ስልጣን ትርእየሉ ትካላት ድማ እዩ። ፕረዚደንት ኢሳያስ ባሪኹ ብዝኸፈቶ ኣቶ የማነ ገብረአብ ብቐረባ ዝከታተሎ ዝነበረ ወይዘሮ ስካሉ መንቀርዮስን ወይዘሮ ልዑል ገብረአብን ካልኣይ ግዜ ክረኻኸባ እንከለዋ ዝነበረ ጉባኤ ሃማደአ ገለ ክፋሉ ክዕዘብ ዕድል ረኺበ ስለ ዝነበርኩ ሓደ ክልተ ትዕዝብተይ ከካፍለኩም። ኣብቲ ጉባኤ ሻሹ ገደ ጓል ገደ ትበሃል ኣብ ግዜ ገድሊ ዝሰንከለትን ኣብ መንደፈራ ኣብ ምምሕዳር ህዝቢ ትሰርሕ ዝነበረትን ገዲም ተጋዳሊት ነዘይ ዴሞክራስያዊ ሰራርሓቲ ማሕበር ብምጥቃስ ኣብ ደቂ ኣንስትዮ ዴሞክራስያዊ ለውጢ ክመጽእ ከም ዘይክእል ብዓውታ ኣብቲ ጉባኤ ነቲ ማሕበር ሃማደአ ስለ ዝነቐፈቶ እቲ ኣኼባ ረመፅ ተኻዒዎ። ኣስካሉ መንቀርዮስ ከም ሰብ ምቕልል ዝበለትን ክፍትን ተዓጻጻፊትን ክነሳ ሽዑ ግን ነዲራ ብዘይ ዕረፍቲ ድማ ነዊሕ መዲራ ናይ ሻህ ዕረፍቲ ምስ ኮነ ነቲ ኩሉ ዝውጥጣ ዝነበረ ሰብ ገዲፋ ኮነ ኢላ እግርና ስዒባ ክነሳ ኣጋጣሚ ሻህ ክትሰቲ ኢላ ከም ዝመፀት ኣምሲላ ምስቶም ዝነበርና ጋዜጠኛታት ተጸንቢራ ድኻምና ጸብጺባ ንውዕለትና ምሰመስገነት ዝቕመስ ኣዘዘትልና። ጉባኤ እሞ ከመይ ተዓዚብኩሞ? ነዊሑ ኣድኪሙኩም ይኸውን ሓደ ሓደ ጸየቕቲ ኸዓ ኣይሰኣናንየን ኢላ ብምጅማር ኣብቲ ሓፂር ግዜ ክንሕዞ ዝደለየትና ስእሊ እቲ ጉባኤ ኣትሒዛትና ስርሓ ሰሪሓ ኸደት። ወይዘሮ ስካሉ መንቀርዮስ ወዮ ደኣ ድኸም ኢልዋ እምበር እቲ ንሕና ንወሳወሰሉ ገበላ ካብቲ ንሰን ክለሃያሉ ዝተፈቕደለን ቅርዓት ኣጸቢቑ ስለ ዝንእስ ብዛዕባ ሃማደአ እቲ ሓቂ ፈሊጥና ይፈሊጥና ካብ ትሒም ምባል ሓሊፍና ኣብ እንበጽሐ ይነበረናን። ኣብ መወዳእታ ጉባኤኛታት ንፕረዚደንት ሃማደአ ክመርጻ ወይዘሮ ልዑል ገብረአብ ድሕሪ 10 ዓመታት እንደገና ንሃማደአ ክትምረጽ ተሓጽያ። ንመጀመርያ ግዜ ብርቱዕ ድምፂ ተቃውሞ ካብ ሓንቲ ካብ ገጠር ዝመጻ ዝመስላ ዓባይ ኣደ ተሰምዐ። ቅድሚ ሕጂ 10 ዓመታት ማሕበር ተረሚሱስ ሕጂ ኸ ልዑል ንምርጫ ክትሕፀ ኣነ ተቃውሞለኒ ኢለን ሃማደአ ካብ ዝምስረት ምስኡ ስለ ዝሰርሓ ብመሪሕነት ልዑል ገብረአብ ዘለወን ዘይዕጋበት ብነድሪ ገለጻ። ጉባኤ ስለ ዝተሰምየ ንቡር ከይተርፍ ንስለ ወግዒ እምበር ልዑል ገብረአብ ሽዑ ንኽትምረጽ ዘይኮነ ንኽትጽምበል እያ ኣብቲ ቦታ ጉባኤ መጽያ። ኣብ መንጎታ ብመሰረቲ ቅዋም ሃማደአ ናይ 10 ዓመታት ዕድሚኣ ኣእኪላ ትፋኖ ዝነበረት ወይዘሮ ስካሉ መንቀርዮስን ን10 ዓመታት ዕሪፋ ዝተመልሰት ልዑል ገብረአብን ዝነበረ ዝምድና ከመይ ምዃኑ ዝኾነ ምልክት ከይረኣና ኸዓ ኣብ ደገፍቲ ስካሉን ልዑልን ግን ርኡይ ውድድር ይንጸባረቕ ነበረ። እቲ ውድድር ግን ጥዕና ዘለዎ ናይ ፖለቲካ ውድድር ዘይኮነ ካልኦት ብድሕሪት ዝደፍእዎ ካብ ተራ ጽልእን ቂምን ቅርሕንትን ከም ዝነቐለ ይሕመ ነበረ። ኣስካሉ መንቀርዮስ ንሃማደአ ክትገድፎን ከላ መብዛሕትአን ቀንዲ ምስኣ ዝሰርሓ ዝነበራ ሓለፍቲ ነቲ ማሕበር ስለ ዝገደፍኦ ኸዓ ሓቅነት ናይቲ ዕላል ብግብሪ ተረጋገጸ። ኣስካሉ መንቀርዮስ ነቲ ማሕበር ምግዳፋ ገለ ደቂ ኣንስትዮ ብብኽያት ሓዘነን ክገልጻ ብዓይንና ተዓዚምና። ኣብ መወዳእታ ኸዓ ኣስካሉ ደገፍታ ሒዛ ብደበላን ጓይላን ብፍላይ ከዓ ትልሂት ሶምያን ንብዓት ተወለድቲ ሳሕልን ተሰንያ ካብቲ ማሕበር ተሰናቢታ። ወይዘሮ ልዑል ተመሪጻ ኣብ መድረኽ ምስ ደይበት ድማ ነቲ ዝተገብረለይ ምትሕብባር የመስግን ኢላ ሓፂር ቃልያ ተዛሪባ።
ሎሚ ኣብ ኤርትራ ወሪዱ ዘሎ ኩሉ ዓይነት ሕሰም ጸይሮንኦ ዘለዋ ደቂ ኣንስትዮ እየን። ሎሚ ደቂ ኣንስትዮ ኤርትራ እቲ ንቡር ሰብ ዘይለገሰለን ኣደ ናይ ምዃን ባህርያዊ ትዕድልተን ተሓዲገን እየን። ሕጂ ድማ ደቀን ኣብ ዝደለዮ ጊዜን ቦታን ናይ ምምሳል መሰለን ተመንዚዐን ይበሃል ኣሎ። ኣብ ዘበነ ወይዘሮ ልዑል ገብረአብን ወይዘሮ ስካሉ መንቀርዮስን ኣብ ሃገራዊ ኣገልግሎት ዘለዋ ደቂ ኣንስትዮ ንብዙሕ ዓመጻት ይቃላዕ ኣለዋ ኣብ ዝተባህለሉ እዋን ከም ናይ ደቂ ኣንስትዮ ሓለፍቲ እንታይ ክሕግዛ ከም ዝኽእላ ተወኪሰ የነበርኩ። ኣስካሉ ንነብሳን ከባቢያን ብዙሕ ስለ ዘይተከባብድ መቕለል ኢላ ተቐቢላ ሓደ ዕላል ዕለለትኒ። ሎም ቅነ ሓንቲ ዘመደይ ንገዛ መጽያትኒ ጓል ሃብታማት እኳ እንተዘይኮነት ሓንቂቓ ዝዓበየት እያ። ኣገልግሎት ከይዳ እቲ ሓላፊኣ ክዳኑ ክትሓጽበሉ ኣዚዝዋ። ክዳንካ ክሓጽባ ይመጻኹን ኢላ ኣብያቶ ተባኢሶም ተሃላሊኽዋ። ንዓይ መጽያ ብሕርቃንን ነድርን ክዳኖም ተሓጽባሎም ነርክን ዲኽን ኢላ ሓቲታትኒ። ሓሪቓ ስለ ዝነበረት ክህዳኣ ፈቲነ። ብጾትና ስለ ዝኾኑ ሩባ ክንከይድን ከለና ብድሌትና ክዳኖም ንመላኣሎም ነርና። ክዳኖም ክንሓጽበሎም ግን ኣይእዙዝናን እዮም ነይሮም ኢለያ ብምባል ከምዚ ዝኣመሰለ ጉዳያት ብግቡእ እንተዘይተታሒዙ ሳዕቤን ከም ዝህልዎ ረጋገጸትለይ። ቅድሚ ነዊሕ ዓመታት ንሓንቲ ኣባል ሃገራዊ ኣገልግሎት ክዳነይ ሕጸብለይ ዝብል ዝነበረ ሓላፊ ሎሚ ነገራት ንቁልቁል ኣብ ዝኸድሉ ዘለዎ እዋን ነፍሰይ ሕጸብንን ካልእን ኢሉ እንተኣዘዘ ዘገርም ኣይኮነን። ሰባት እሞ ኸዓ ወተሃደራት ልዕሊ ሕጊ እንተኾይኖም ንደቂ ኣንስትዮ ኩሉ ነገር እዮም ዝሓትወን። ይትረፍ ኣብ ኤርትራ ኣብቲ ምዕቡል ዓዲ ዝበሃል እውን ኣብ ውትህድርና ዝሳተፋ ደቂ ኣንስትዮ ሓንቲ ካብ 3 ከም ዝዕመፃ ዝተመዝገበ ሓበሬታታት ኣሎ። እዛን ወይዘሮ ስካሉ መንቀርዮስ ዝቐረበት ሕቶ ንልዑል ገብረአብ ምስ ተሓተተታ ግን ኣብ እዋን ገድሊ እዚ ተርእዮ ዘይነበረ እኳ እተን ተጋደልቲ ደቂ ኣንስትዮ ሓያላት ስለ ዝነበራየን ብምባል እዘን ኣብ ሃገራዊ ኣገልግሎት ዝሳተፋ ዘለዋ ደቂ ኣንስትዮ ነቲ ዘጋጠመን ዓመጻት ክብድህኦ ሚዒዳ። ኣብ ገድሊ ኤርትራ ዝሳተፋ ደቂ ኣንስትዮ ከምቲ ኣብ ኣባላት ሃገራዊ ኣገልግሎት የጋጥመን ኣሎ ዝበሃል ብብዝሒ ዘሰንብድ ድፍረት ኣየጋጥመን እምበር ደቂ ኣንስትዮ ተጋደልቲ ብዘይ ጸገም ዝሓለፈኦ ሰቲ ተነጽፎ ጉዕዞ ይነበረን። ሕቶይ ኣስካሉን ልዑልን ከም ሓለፍቲ ደቂ ኣንስትዮ መጠን ብውሕዱ ነቲ ኣብ ልዕሊ ደቂ ኣንስትዮ ኣባላት ሃገራዊ ኣገልግሎት ይወርድ ኣሎ ዝበሃል በደል ሰኒደን ንዝምልከቶ ኣካል ከቕርባሉ ዝኽእላ መገዲ ክፈጥራ እንተኾይነን ንምዝኽኻር ነበረ። እታ ዝለዓለት ንሰን ክገብርኣ ዝተፈቕደትለን ግን ኣብ ሚኒስትሪ ምክልኻል ናይ ሃማደ እወዳድባ ከም ዝህሉን ብመገደን ኣቢለን ድማ ኣብ ጉዳይ ደቂ ኣንስትዮ ሃገራዊ ኣገልግሎት ገለ ክገብራ ሰናይ ድሌት ከም ዘለወን ምርኣይ ጥራይ ነበረት። ሎሚ ንማሕበር ደቂ ኣንስትዮ ትመርሖ ዘላ ወይዘሮ ተኸኣ ተስፋ ሚካኤል እያ። ወይዘሮ ተኸኣ ኣባል ሚኒስትሪ ትምህርቲ ነይራ። ነተን ኣብ ሚኒስትሪ ትምህርቲ ዝነበራ ደቂ ኣንስትዮ ወኪላ ብሃማደአ ንኹለን ወከልቲ ሚኒስትርታትን ትካላትን ኣብ ዝተጸውዐ ናይ ዞባ ማእከል ኣኼባ ንመጀመርያ እዋን ርአያ። ኣብቲ ኣኼባ ብዙሕ ልሙድ ዘይኮነ ኣኼበኛታት ነብሰንን ስርሐንን ከፋልጣን ብሓፈሽኡ ኩሉ ዘለወን ስምዒታተን ዝጐደለን መሰላት ክገልጻ ምስተሓተታ ሎሚ ኣደ ወንበር ሃማደአ ዘላ ወይዘሮ ተኸኣ ተስፋ ሚካኤል ኩሉ ተበዲለዮ ዝበለቶን ዝተሓደገቶ ሓላፍነትን ናብ መነመን ሓለፍቲ ኸይዳ ከም ዝጠርዐትን ብስምዒት ብምግላጽ ኣብ ልዕሊ ደቂ ኣንስትዮ ብሓፈሻ ኣብ ልዕሊ ተጋደልቲ ደቂ ኣንስትዮ ኸኣ ብፍላይ ዝተረእየ ጥልመት ሃማደአ ብዕቱብ ክርእዮን ገለ ስጉምቲ ክወስድን ኣትሪራ ተማሕጺና። ከም ናታ ደኣ ይኹን እምበር ካልኦት እውን ብተመሳሳሊ መረረን ኣስመዓ። ሽዑ ካብ ሚኒስትሪ ዜና ተወኪላ ዝኽደት መንእሰይ ትዕግስቲ ፍስሃየ ንወይዘሮ ተኸኣ ከምዚ ክትብል መለሰትላ። ንስኺ ብዙሕ ተጋዲልኪ ሰሪሕኪ ሓላፊት ነርኪ ድሕሪ ናጽነት ተበዲልኪ ነቶም ሓለፍቲ ስለ እትፈልጥዮም ግን ከድኪ ተዛሪብክዮም ነጥርዓንኪ እውን ጽኒኢሎም ሰሚዖምኺ። ንሕና እዞም ትብልዮም ዝጸንሕካ ሓለፍቲ ኣይንፈልጦምን ኢና። ኩለን ደቂ ኣንስትዮ እውን ኣይፈልጦምን እየን። ንሶም እውን
ከምቲ ንዓኺ ዝሰምዑኺ ኣይሰምዕዎንን እዮም ሕጂ ዝንስኺ በደልኪ ዝፈታሕክልዋ ገባብ ንደቂ ኣንስትዮ ዝሕግዝ ኣይኮነን ንኹለን ደቂ ኣንስትዮ ዝሰምዕ ትካላዊ ሰራርሓ ዘለዎ ኣካል ይሃሉ ተበዲልኪ ስቕ ዘይምባልኪ ጽቡቕ እዩ በደልኪ ዘስማዕ ክሉ ገባብ ግን ንዓኺ ጥራይ ይጠቒሙኪ ንዓና ኣይጠቕመናን እዩ በለታ ኣይጸንሐትን ወይዘሮተ ኸዓ እንተ ትመረረ ጠቒምዋ እንተ ካልእ ምኽንያት ነይርዋ ነታ ወንበር ካልኦት ኣብቲ ማሕበር ነዊሕ ዝሰርሓ እናማዕደዋ እንከለዋ ንሳ ሓላፊት ሃማደ ዞባ ማእከል ኮይና ተመዲባ ሎሚ ድማ ግርም ሰሊጥዋ ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ኮይና ኣላ ካልእ ድፍኢት እንተዘይነይርዋ እታ ተበዲለ ኢላ መረረ ዘስማዓትላ ኣኼባ ትርሳዕ ኣይመስለንን ኣብ መወዳእታ ነደ ወንበር ሃማደ ንወይዘሮ ተኸኣ ተስፋ ሚካኤል ካብቲ ንዓኣ ዘጋጠማ ዝበኣሰ ዝብደላ ዘለዋ ደቂ ኣንስትዮ ከም ዘለዋ ዘኪራ ከምታ ንነብሳ ዝተማጎተትላ ንዕአን ከዓ ጠበቓ ክትኮነለን እዚ ሒዛቶ ዘላ ስልጣን ሓላፍነት ከሰክማ ከዘኻኽራ ደሊ ጋዜጠኛ ብስደት